ሰላም ሰላም ኩልኹም ትግርኛ ተዛረብቲ፣ እንቋዕ ብሰላም ናብ ሰላም ሳይሞን ቻነል መጻኹም። ሎም መዓልቲ ኣዝያ ኣገዳሲት ዝበልክዋ ቪድዮ ሒዘልኩም መጽእ ኣለኹ። 10 ነጥብታት ከመይ ጌርካ ናይ ገዛእ ነብስኻ ናጽነት ወይ ድማ ኢንዲፐንደንስ ተሃንጽን ተማዕበለን ትብል እያ። ስለዚ ኩልኹም መንእሰያት ኣዋልድ ኩኑ ኣወዳት ብዘየገድስ እዚኣ ንነብስና ቸክ ክንገብርን ከምኡ እውን ሓደሽቲ ነጥብታት ክንመሃርን እዩ ዕላማ ናይዛ ቪድዮ ማለት እዩ። ሰናይ ምክትታል ይግበረልኩም። ቁጽሪ 1፣ መብዛሕትኡ መቸስ ሓደ ሰብ ርእሱ ክኢሉ እንተ ደኣ ኢልና ቁጠባዊ እቶት ከእቱ ጀሚሩ፣ ናይ ባዕሉ ቁጠባ ኣለዎ፣ ናይ ባዕሉ እቶት ኣለዎ ማለት እዩ። ስለዚ ናይ መጀመርያ ገዛእ ርእስና ክንሃንጽ እንድሕር ደኣ ኮይንና ገንዘብ ምህናጽ ወይ ከዓ እቶት ምህላው እዩ ማለት እዩ። ገንዘብ እንድሕር ደኣ ሃሊካ ኩሉ ቻንስ ኣለካ። I believe that ዝኾነ ሓደ ደስ ዝብለኒ ፌመስ ፐርሰን ኣሎ፣ መን ምዃኑ እኮ ረሲዐዮ ኣለኹ፣ ግን እንታይ ኢሎም፣ ክፉእ ኣይኮንካን ገንዘብ ኢኻ ስኢንካ ይብል። ሓቂ ድማ ገንዘብ እንድሕር ደኣ ሃሊካ ብዙሕ ነገራት ክትገብር ትኽእል ኢኻ። ኣብ ህይወትካ ብዙሕ ጥዕናዊ ነገራት ክተምጽእ ትኽእል ኢኻ። I think መብዛሕትኡ ሰብ ብዛዕባ ገንዘብ ክሓስብ ከሎ ምስቲ ኣተዓባብያና፣ ሃይማኖታዊ ኣረኣእያ ገለ ስለ ዘለና ንገንዘብ ክንሓስብ ከለና ግጉይ ወይ ዘይጥዕናዊ ኣረኣእያ እዩ ዘለና ኣብ ገንዘብ ማለት እዩ። ስለዚ ምስ ገንዘብ ዘለና ሪሌሽንሽፕ ከዓኒ ሂል ክንገብሮ ወይ ከዓ ክነሕውዮ ይግባእ እዩ። እዚ ኣብ ካልእ ቪድዮ እውን ቅድሚ ሕጂ ተዛሪበሉ ነይረ። ኣብ ቀጻሊ እውን How to Make Money ትብል ናይ ጀን ሲንሴሮ ብዛዕባ ኣረኣእያና ገንዘብ እንታይ እዩ ዝብል ዴፊኒሽን ኣብ ኣእምሮና ካብቲ ኣተዓባብያና ጀሚሩ ናይ ስድራ ቤትና ኩነታት ከም ኣዳልትስ ንሕና እውን ምስ ዓበና ገዛእ ነብስና ምስ ከኣልና እውን እንመኮሮም ተመክሮታት ዝሃነጽናዮ ህንጸት ኣሎ። ገንዘብ እንታይ እዩ፣ ከመይ ከ እዩ ዝብል ማለት እዩ። ስለዚ እታ ቀንዲ ናይ መጀመርያ ነገር ሓደ ሰብ ገዛእ ነብሱ ክኢሉ ወይ ገዛእ ነብሰይ ይኽእል እየ፣ I am an independent person ክብል እንድሕር ኮይነ ናይ ባዕለይ እቶት ክህልወኒ ኣለዎ። እቶት ክህልወና እንድሕር ዳ ኮይኑ ኸ ኦብቪየስሊ ክነማልኦም ዘለና ነገራት ቀዳማይ ትምህርቲ፣ ኤጁኬሽን፣ ካልኣይ ሞያ፣ ስኪልስ፣ ዝተፈላለዩ ማለት ሲ ኩክ ዝኾኑ ነገራት ናይ ሓንቲ ዓመት ናይ 6 ወርሒ ተማሂርና እውን ክነምፅኦም ንኽእል ሞያታት እውን ኣለዉ። ብዓብዩ ከዓኒ ናይ ትምህርቲ ባህጊ ወይ ድሌት እንተ ደኣ ሃልዩና ከዓ ናይ ዝለዓለ ናይ ትምህርቲ ደረጃ በፂሕና እውን ብሞያና እውን ክንሰርሕ ንኽእል ማለት እዩ። ስለዚ ኣብ ናይ ኩሉ መንእሰይ ርእሲ እዚ ክህሉ ይላቦ ብዝተኻእለና መጠን ማለት እዩ። I know ብዙሕ ዝውጥጠና ነገራት ኣሎ፣ ስደት፣ ስድራ ቤት ኣብ ድሕሪት፣ ሓዋላ ብዙሕ ኣለና ንዓና ዝውጥጠና ከም ኤርትራውያን። ግን ብዝተኻእለና መጠን ዋጋ ሕጂ እንድሕር ደኣ ከፊልናሉ ንገለ ዓመታት፣ ን4 ዓመታት፣ ን3 ዓመታት ዋጋ ከይንኸፍል ንሙሉእ ዘመንና ኣብ ዘይንዓግበሉ ስራሕ ክንህሉ ድማ ይግብኣናን እዩ ማለት እዩ። ስለዚ እታ ናይ መጀመርያ ገዛእ ርእስና ክንሃንጽ እንድሕር ደኣ ኮይና፣ ሜቢ እዚኦም ትከታተሉኒ ዘለኹም ድማ ቲኔጀርስ ክትኮኑ ትኽእሉ ኢኹም። You know፣ 18 ብሕጂ ትመልኡ ዘለኹም፣ ኣብ ሃይ ስኩል ዘለኹም እውን ክትኮኑ ትኽእሉ ኢኹም። ብዝኾነ ይኹን ናይ ስራሕ ባህጊ ክህልወና ኣለዎ፣ ወርክ ኤቲክ ክህልወና ኣለዎ፣ ብዝኾነ ይኹን ምኽንያት ማለት እዩ። ኣነ ሓንቲ ካብቲ ዝምክሓላ ነገር እንታይ እያ፣ ብፍላይ ድማ ኣብ ሃይ ስኩል ካብ ዝጅምር ጀሚረ ንስድራ ቤተይ ገንዘብ ሓቲተዮም ኣይፈልጥን እየ። I always found ways to make money ክብለኩም ከለኹ ቲኔጀር ርእሰይ ክኽእለሉ ኣለኒ ኢለ ዝሓሰብክዎ እዋናት ኣብ ሃይ ስኩል ብፍላይ ኩሉ ግዜ ላይክ ይሰርሕ፣ ይፅዕር፣ መንገድታት ይፍትን፣ ሓደሽቲ ነገራት ስኪልስ ይመሃር፣ ገለገለ። I've always been independent in that way. And ሓደ ፅቡቕ ነገሩ ካብ ናይ ገዛእ ነብስኻ ምሻሎ ገዛእ ርእስኻ ምኽኣል ብፋይናንስ እንታይ እዩ ዝገብረካ? ርእስኻ ከይተድንን ይሕግዘካ እዩ። ዕላማ ጌርካ እቲ ናትካ ላይፍ ስታይል ደስ ዝብለካ ንክትኽደን፣ ደስ ዝብለካ ክትነብር፣ ናብ ዝደለኻዮ ክትከይድ፣ ክትጓዓዝ፣ ትራቨል ክትገብር የኽእለካ እዩ ማለት እዩ። ስለዚ ነዚ ከዓ ሓላፍነታዊ እንድሕር ደኣ ጌርናዮ ከዓ I think ዕዉታት ሰባት ክንከውን ንኽእል ኢና ማለት እዩ። ካልኣይ ውሳኔታት ኣብ ዕላማኻ ተመርኪሱ ውሰድ፣ ጸቕጢ ኣይኮነን። So of course ስድራ ቤት፣ ባህሊ፣ ሰባት፣ ርእይቶታት፣ ዝተፈላለዩ ነገራት ኣለና። ናጽነት ማለት ግን ነዞም ነገራት እዚኦም ትሰምዕ ማለት ኣይኮነን። Of course ትሪኦም ኢኻ፣ ኣካል ህይወትካ ስለ ዝኾኑ፣ ግን ተገንዚብካ፣ ተዓዚብካ፣ ኮምፕሪሄንድ ትገብር ነገራት እሞ ኦኬ እዚ ይሕሸኒ ንዓይ ምባል ማለት እዩ። ውሳነታትካ ኣብቲ ናትካ ዕላማ ምሙርኳስ ሓደ ካብቲ ኢንዲፐንደንስ ወይ ከዓ ናጽነት እዩ ማለት፣ ምህናጽ ማለት እዩ። ናይ ባዕልኻ ውሳነ እዩ። ንኣብነት ኣነስ ምስ ኣሕዋተይ ክማኸር ይኽእል እየ፣ ምስ ኣደይ ምስ ኣቦይ ክማኸር ይኽእል እየ። At the end of the day ግን እታ ኣነ ዝውስና ውሳነ ባዕለይ እየ ዝውስና ማለት እዩ። ኩሉ ግዜ ከዓኒ ከምኡ ፕራክቲስ እናገበርካ ክትከይድ ከለኻ ኣዝኻ ሓያል ሰብ ኢኻ ትኸውን። ብዛዕባ ነብስኻ ብዙሕ ትመሃር ኢኻ። ምክንያቱ ሓንሳብ ሓንሳብ ዝወሰንካዮም ውሳኔታት ፅቡቅ መንገዲ ዘይክኾኑ ይኽእሉ እዮም። ዘጠዓሱኻ ውሳኔታት ክኾኑ ይኽእሉ እዮም። ሓንሳብ ሓንሳብ ከዓ ዘሐጉሱኻ ውሳኔ ክኾኑ ይኽእሉ እዮም። ግን ንስኻ ሓላፍነት ትወስደሎም፣ ካብኡ ከዓ ትመሃር ማለት እዩ። ስለዚ እታ ካልአይቲ ነጥቢ ውሳኔታትካ ኣብ ዕላማትካ፣ ኣብ ውሳኔታትካ ወይ እቲ ዲሲዥን ናትካ ኣብቲ ናትካ ዕላማታት ዝተመርኮሰ ክኸውን ኣለዎ ማለት እዩ። ስለዚ ናፅነት ምህላው ንሱ እዩ ማለት እዩ። ክስቶ ከምዚ ኢላ ርእይቶ ናይ ሰባት፣ ሰባት እንታይ ይብሉኒ ገለ ኢልካ ዘይምሕሳብ፣ እዚ ሓደ ካብቲ ካልኣይ ናፅነት እዩ ማለት እዩ። ሳልሳይ፣ ፅምዋ ከይተሰማዓካ ከመይ ጌርካ በይንኻ ክትከውን ትመሃር። እዚኣ ኸ ኣዝያ ኣገዳሲት እያ። ምክንያቱ እቲ ናትና ሕብረተሰብ በይንኻ ኮንካ ኮፍ ኢልካ ክትሓስብ ገለ እንተሪእካ ንዓ ተሓወሰና እምበር ተኾንካ በይንኻ ዝኾነ ዝፀገመካ ትጭነቕ ዘለኻ ገለ ኮይኑ እዩ ዝስምዖ። ካብ ሓለይቲ እዩ ኦብቪየስሊ ሰባት ከምኡ ዝብሉኻ፣ ግን በይንኻ ምኳን ፀገም የብሉን። ምሻሎ ሓሳባትካ ተሰላስል፣ ብዛዕባ ሂወትካ ፕላን ትገብር። There is actually ናቱ ሰላም ኣለዎ። ኣነ ብጣዕሚ እየ ኢንጆይ ዝገብሮ። መብዛሕትኡ ሂወተይ በይነይ እየ ዘሕልፎ። ብጣዕሚ ሰላም ከ ኣለኒ። እቲ ምስ ሰባት ተሕልፎ ዘለካ ግዜ ከዓ ምስ ሰባት ተሕልፎ፣ ምስ ፓርትነርካ ድዩ፣ ኣፍቃርትኻ ድዩ፣ ሰብኣይካ፣ ሓዳርካ፣ whatever፣ ምስ ስድራ ቤትካ፣ ምስ ኣዝማድካ ገለ ተሕልፎ ግዜ ከም ዘለዎ ኮይኑ፣ እቲ ምሳኻ ዘለዎ ግዜ ከዓኒ ኢንተንሽናል ወይ ከዓኒ ሓሲብካ ዘሎ መዓልትስ ግዜ ምስ ነፍሰይ ክሕልፍ እየ ኢልካ ትገብሮ ክኸውን ኣለዎ ማለት እዩ። ስለዚ በይንኻ ግዜ ምውሳድ ማለት ፀቕጢ ማለት ኣይኮነን፣ ዲፕሬሽን ማለት ኣይኮነን። ሎንሊነስ ወይ ከዓኒ ብኣምሓርኛ ብቸኝነት ዝብልዎ በይንኻ ምኳን ማለት ሲ፣ ያ ብቸኝነት ኣይኮነን። I don't know፣ ካልእ ቃላት የብለይን። ሎንሊነስ ማለት ግን ኣይኮነን በይንኻ ምኳን ማለት እዩ። ስለዚ ኣዝዮም ሓያላት ኣብ ዓለምና ሰባት ኢንፋክት ምስ ገዛእ ነብሶም ኣዝዩ ብዙሕ ግዜ ከም ዘሕልፉ እዮም ዝዛረቡ ማለት እዩ። ሓያል ሰብካ ይገብረካ እዩ። ስለዚኣ ቁፅሪ 3 እያ። ፅምዋ ከይተሰማዓካ በይንኻ ኢንጆይ ምግባር። እዚ ከዓኒ ሶሎ ዋክ ዝበሃል ኣሎ። በይንኻ ዋክ ትገብር፣ ምስ ገዛእ ርእስኻ በቃ ተሓስብ፣ ተሰላስል። ምስ ቁርቋር ገለገለ ዝበሃል ነገር ኣይኮነን፣ ግን just ሰላማዊ ተሰሚዕካ ዝተሓስብ ብዛዕባ እቲ ትውስኖም ዝደለኻ ውሳነ ድዩ፣ ኣብ ልብኻ ዘሎ እንታይ እዩ ገለገለ። መንፈሳዊ ብፍላይ እንድሕር ዳ ኮንካ ኸ ገዛእ ነፍስኻ ግዜ ምውሳድ፣ ምስ ኣምላኽ ምዝርራብ፣ ውሽጥኻ ምስማዕ ገለገለ ዝኣመሰሉ ወይ ሜዲቴት ምግባር ገለ ዝኣመሰሉ ነገራት እዮም ማለት እዩ። ሶ እዚኣ ቁፅሪ 3። ቁፅሪ 4 ድማ ብኣግኡ ዶባት ምቕማጥ። ኦፍ ኮርስ ብጣዕሚ ሶሻል ቢንግስ ኢና፣ ብፍላይ ከም ሓበሻ ድማ ኣኮይ ሓወቦይ ገለመታት ከምኡ ክንብል ማለት ኢና። ብዘይ በደል ግን ከምዚ ወይ ዝኾነ ጊልት ከይተሰማዓካ ኣይፋል ምባል ወይ ከዓኒ ኖ ምባል ክንላመድ ክንክእል ኣለና። ንኣብነት ሎም መዓልቲ ግዜ ምስ ነፍስኻ ክትሕልፍ ድዩ፣ ክተፅንዕ ድዩ፣ ወይ ምስ ሰበይትኻ ግዜ ክትሕልፍ እናተባሃልካ፣ ኦ ክስቶ ዓርከይ ንዓባ ገለ ኢሉኒ ኢልካ ሰብ ሕጂ ብድድ ኢልካ ብዘይ ፕላን ምኻድ ንኣብነት ንሱ ሓደ ካብቲ ናትካ ፕራዮሪቲ እንድሕር ኮይኑ ማለት እዩ። ኣነ ላስት ሚኒት ዝፀዋዓኒ ሰብ ባዕልኻ ትፈልጥ ጥራይ እየ ዝብል። I don't care። ስለዚ ኖ ምባል ክንምሃር ክንክእል ኣለና። ንገለ ሰብ ኣዝዩ ዝኸብዶም ኣሎ ኖ ኖ ምባል። ውይ ውይ ተሰኪፈ እንደ ገለ መለ ዘይጥዕመካ እንተኮይኑ ኣይጥዕመንን እዩ፣ ቅሬታ ክኸውን ኣይክእልን እዩ፣ ኣይፋል። ኢንፋክት ክትለማመዶ ኣለካ ማለት እዩ። ናይ ባዕልኻ ዶባት ምቕማጥካ ኣዝዩ ኣገዳሲ እዩ። ምክንያቱ ግዜኻ፣ ሕልምኻ፣ ፀዓትካ ኢኻ ትዕቅብ ማለት እዩ። ኖ ብምባልካ ኣይፋል ክትብል ኣለካ። ሓደ ሰብ ከዓኒ ናቱ ዶባት እንተ ደኣ ኣቐሚጡ ዝኾነ ጊልት ክስምዖ የብሉን፣ ሕማቅ ክስምዓካ የብሉን። ንነብስኻ ሎያል ወይ ከዓኒ እሙን ክትከውን ኣለካ ማለት እዩ። ደስ ኮምፎርት ዘይሃበኒ እንድሕር ኮይኑ ኣይመፅእን እየ፣ ቅሬታ ደስ ኣይበለንን። ክንምሃር ክንክእል ኣለና። ብፍላይ ከዓ ንዓና ንዕላማና ዝፀልወና እንድሕር ዳ ኮይኑ እቲ እወ ሕራይ ምባልና ኩሉ ግዜ ኣይፋል ምባል ክንመሃር ክንላመድ ክንክእል ኣለና። ኣዝዩ ኣገዳሲ እዩ። ዶባት ምግባር፣ ባውንድሪ ሴት ምግባር ምስ መሓዙትና፣ ምስ ስድራ ቤትና። ሰምታይምስ ስድራ ቤትካ ስለ ዝኾኑ ጥራይ ስርዕ ነገር ሕራይ ክትብሎም ዝፅበዩካ ኣለዉ። ምስ ዕላማታትካ ዘይከይድ ተኮይኑ ኣይፋል ክትብል ክትክእል ኣለካ። ኣዕሩኽትኻ፣ መዛኑኻ፣ ዝተፈላለዩ ሰባት እወ ክትብል ዝደልዩኻ ኣለዉ፣ ወይ ከዓኒ ንስኻ ዶብ ስለ ዘይብልካ ኣዝዮም ዝረግፁኻ ሰባት ብዙሓት እዮም ኣብ ህይወት ማለት እዩ። ስለዚ ኖ ክትብለሉ ኣብ ዝጀመርካ ግዜ፣ ኦ ንሳ ቢዚ እያ፣ ንዓ ከምዚ ትበልዋ ኢኻ ከማን ተባሂልካስ ክትከብር ትጅምር ማለት እዩ። ስለዚ ኣይፋል ምባልካ የኽብረካ ደኣ እምበር ኣየሕስረካን እዩ ማለት እዩ። እዚ ከዓኒ ፕሮባብሊ ኣብ ህይወትኩም ርኢኹምዎ ትኾኑ ኢኹም፣ ሓቅነት ኣለዎ እዩ። ቁፅሪ 5፣ ንነብስኻ ብቐጻሊ ምምሃር። ሓደ ካብቲ ንሓደ ሰብስ ናጽነት ወይ ኢንዲፐንደንስ ኣለዎ እንድሕር ደኣ ክንብል ኮይና፣ ቀጻሊ ንገዛእ ርእሱ ዝምህርን ዝማዕብልን ክኸውን ክኽእል ኣለዎ። ብዛዕባ ፋይናንስ፣ ብዛዕባ ጥዕና፣ ብዛዕባ ሪሌሽንሽፕ፣ ዝምድናታት፣ ዕቤት፣ ሞያ፣ ዝተፈላለዩ ነገራት ክትመሃር ትኽእል ኢኻ። ስለዚ እዞም ነገራት እዚኦም ክትመሃር ኣብ ትጅምረሉ ከዓኒ ናይ ባዕልኻ ናጽነት እንዳሃለወካ እንዳሃነጽካዮ ትኸይድ ማለት እዩ። ስለዚ ምኽንያቱ ፍልጠት ሓይሊ ይህበካ፣ ፍርሒ ከዓኒ የወግድ ማለት እዩ። ፍልጠት ዘይብልካ ኢኻ ኣብ ፍርሒ ትነብር። ስለዚ ሓይሊ ስለ ዝኾነ ፍልጠት ኩሉ ግዜ እንዳተምሃርና እንዳዓበና ክንመሃር ኣለና ማለት እዩ። At any stage in our life፣ ኣነ ዋላ ንነፍሰይ ክሓስባ ከለኹ፣ ኣደ ዋላ እንድሕር ኮይነ ከመይ ጌርካ ብልጽቲ ኣደ ትኸውን ክመሃር እየ። ኣብ ቀጻሊ ዝኾነ ነገር ኣብ ዘለኻዮ ሲ ካብ ትምህርቲስ ክተቋርጽ የብልካን። ትምህርቲ ማለት ከዓ ናይ ግድን ቤት ትምህርቲ ምኻድ ማለት ኣይኮነን። መጽሓፍቲ ምንባብ፣ ብዛዕባ ሓደ ዛዕባስ ኪሪየስ ምዃን፣ ንኽትፈልጥ ንኽትመሃር ኢልካስ፣ እዚስ ከመይ እዩ ኢልካ፣ ኪሪዮሲቲ ወይ ከዓኒ፣ እንታይ ኢና ክንብሎ፣ ባህጊ ምህላው ማለት እዩ። እዚስ ከመይ እዩ ትብሎም ነገራት፣ ክትመሃሮም ትደሊ ነገራት፣ መጽሓፍ ገዚእኻ ዲኻ፣ ሰሚናራት ብምኻድ ድዩ፣ ኮርሳት ብምግዛእ ድዩ፣ ብዝተፈላለየ መንገዲ ክትመሃር ትኽእል ኢኻ ማለት እዩ። ስለዚ ነብስኻ ቀጻሊ ትምህር እንድሕር ደኣ ኮይንካ፣ ንስኻ ኮንግራቹሌሽንስ፣ ኢንዲፐንደንት ኢኻ ወይ ከዓኒ ናጽነትካ ትሃንጽ ኣለኻ ማለት እዩ። ቁጽሪ 6፣ ናይ ደገፍ ስርዓት ምህናጽ፣ ሰፖርት ሲስተም ማለት እዩ ብእንግሊሽ ማለት እዩ። ሶ እንታይ ማለት እዩ ሰፖርት ሲስተም ወይ ከዓ ደገፍ ምህናጽ? ከዓኒ ኣብ ዙርያኻ ሓንሳ ሓንሳብ በቃ፣ ብዛዕባ ነብስኻ ሕማቕ ክስማዓካ ከሎ ድውል ኣቢልካስ ትጸናናዕ፣ ወይ ኣነስ ወላ ሓንቲ ይፈልጥ የለኹም፣ ፍልጠት ውሒዱኒ ኣሎ ኣብ ትብለሉ ግዜታት ሳምታይምስ ኣሎ፣ ኤምቲ ይስማዓካ እሞ ድውል ኣቢልካ ድዩ ወይ ሻንስ ተተራኽብ ኣቢልካ ካስ ብጣዕሚ ኢምፓወርድ ይስማዓካ። ወይ ሰብ ይብድለካ እሞ ከይድካ ክትዛረቦ ትደሊ ሰብ ድዩ ክተዕልሎ፣ ብዛዕባ ጸገማት ኣፈታትሕኡ እውን ክሕግዘካ ዝኽእል ሰብ፣ ገለገለ ሰፖርት ሲስተም ባዕልና ንገዛእ ነብስና ኢና ንሃንጸላ ማለት እዩ። ነዞም ሰፖርት ሲስተም ከዓ ኩሉ ግዜ ኣፕሪሺየት እንዳገበርናዮም፣ እንዳመስገናዮምን እንዳኣኽበርናዮምን ክንነብር ከለና፣ ንሳቶም ከዓ ኩሉ ግዜ ዴር ይኾኑልና ወይ ከዓ ይህልውልና ኣብ ህይወትና ማለት እዩ። ስለዚ ናይ ደገፍ ስርዓት ምህናጽ ማለት እዩ። ናጽነት ማለት ተነጽሎ ማለት ኣይኮነን። እዚኣ ብፍላይ፣ I don't know፣ especially ደቂ ኣንስትዮን ተባዕትዮን ንኣሽቱ እንድሕር ኮይንኩም፣ ናጽነት ምህላው ማለት ምንጻል ማለት ኣይኮነን። ወላ ሓደ ምስ ምንጻል እውን ምትሓሓዝ የብሉን። ስለዚ ንቕድሚት ዝደፍኡኻ ጥዑያት ደገፍቲ፣ ኣዕሩኽ፣ መማህራን፣ ሜንቶርስ፣ ኣያታት ምምራጽ ማለት እዩ። ስለዚ ናይ ደገፍ ስርዓት ኣብ ዙርያኻ ክትገብር ከለኻ ኩሉ ግዜ ንዓኻ ከም ዕምባባ ዝኽስኩስኻ፣ ጸሓይ ከድልየካ ከሎ ጸሓይ ዝህቡኻ፣ you know፣ ንስኻ ካብ ህይወቶም ከምኡ ደጋፋይ፣ ንሳቶም ከዓ ይድግፉኻ ማለት እዩ። ስለዚ ሰፖርት ሲስተም ክንገብር ኣለና። ብፍላይ ድማ ሓድሽ ነገር፣ ሓድሽ ኢራ ኣብ ንኾነሉ ግዜ፣ ንኣብነት ቲኔጀር ነርካ ሕጂ 20ታት ምስ ኮንካ ገለ ሞር ሓላፍነት ይስማዓካ። ስለዚ ኣብ ዙርያኻ ሰፖርት ሲስተም ክህልወካ ኣለዎ። ወይ ከዓኒ ሲንግል ነርኪ ተመርዒኺ ኣደ ምስ ኮንኪ ሰፖርት ሲስተም የድለኪ እዩ። ኣብ ዙርያኺ ኮይኖምስ ዝሕግዛኺ፣ ዘበራትዓኺ፣ ዝምህራኺ፣ you know፣ ሰንዳታት ዲና ክንብሎ፣ ላይክ ኣያታት፣ ሰንዳታት ገለ የድልየካ እዩ። You know, those are very important። ስለዚ ኢንዲፐንደንት ኢኻ ማለት ወይ ኢንዲፐንደንት ኢኺ ማለት ተነጻሊት ኢኺ ማለት ኣይኮነን። It just is not። ምናልባት ካብቲ ዝዓበኻሉ ወይ ካብቲ ምሻሎ ንዓኻስ ንድሕሪት ዝጎቱኻ ሰባት ኣለዉ። ኩሉ ግዜ ሰባት ገለገለ ኣለዉ እዮም። ሕጂ ካብኦም ትንጸል ኢኻ ኦብቪየስሊ። ግን ከዓኒ ናይ ባዕልኻ ዓለም ኢኻ ትፈጥር። ናይ ባዕልኻ ንዓኻ you go queen፣ ክጽብቂ ኾንኪ ዝብሉኻ፣ በቃ ጅምኻ ጀሚርኪ ንፍዕቲ፣ ጽቡቕ ምብላዕ ጀሚርኪ ንፍዕቲ ዝብሉኻ ሰባት ገለ ዘተባብዑኻ ሰፖርት ሲስተም ክትፈጥር ከለኻ ናይ ባዕልኻ ዓለም ትፈጥር ኣለኻ። ምኽንያቱ ኩሉ ግዜ ኢንዲፐንደንት ወይ ናጽነት ዘለዎ ሰብ ክትከውን ከለኻ ካብ ዝኾነ ትንጸል ኢኻ። ካብቲ ሕማቕ ዝኾነ መብዛሕትኡ ትንጸል ኢኻ። ስለዚ ተነጺልካ ከዓ ዝኾነ ነገር ክትረክብ ክትክእል ኣለካ ማለት እዩ። So ኢንዲፐንደንስ ማለት ምንጻል ኣይኮነን። ቁጽሪ 7፣ ዳርጋ ወዲእና ኢና፣ ቁሩብ ተለይ ፖይንትስ ተሪፈን ኣለዋ። ቁጽሪ 7፣ ግብራዊ ናይ ህይወት ክእለት ምምዕባል። እዚ ኸዓ ኣዝዩ ኣገዳሲ እዩ ንህንጸት ናጽነት ማለት እዩ። ንኣብነት እዚ እንታይ እዩ? ግብራዊ እዩ፣ ላይክ ፕራክቲካል ስኪልስ ኦፍ ላይፍ ማለት እዩ። ላይፍ ስኪልስ እዚኦም ሕጂ ባጀት ምውፃእ ንኣብነት፣ ማቹር ምዃን፣ ፅሬት፣ ነብስኻ ምእላይ፣ ስታይልካ ምፍላጥ፣ ያ እዚኦም ሲ በቃ ከም ኣዳልት ኮይነ ኣነስ ከምዚ ዓይነት ሰብ እየ ክኸውን ትብሎም ዓይነት ናይ ሕልምኻ ዓይነት ባህርያት ምሽ ኣለዉ። ንኣብነት ንዕኦም ንክትላበሶም እንድሕር ዳ ኮይንካ ግብራዊ ፕራክቲካል ዝኾኑ ክእለታት ክተማዕብል ክትክእል ኣለካ። ንኣብነት ኢንዲፐንደንት በቃ ክሊን ዓይነት ግርል እየ ክኸውን እንድሕር ኢለ ፀጉረይ ከመይ ገይረ ይገብር፣ ሜክኣፐይ ከመይ ገይረ ይገብር፣ ኣከዳድናይ ከመይ ክኸውን ኣለዎ፣ ገለገለ እዚኦም ከማዕብሎም ዘለኒ ነገራት እዮም ማለት እዩ። እዚኦም ከዓ ፕራክቲካል እዮም። ንኣብነት ኣብ ገንዘብ ሓያል ክኸውን እንድሕር ዳ ኮይነ፣ ከዋህልል ተደለየ፣ ክህብትም ተደለየ፣ ብሓፈሹ ከመይ ገይረ ፕራክቲካል ማለት ሲ ኦኬ ባጀት ኣውፅአ ደ፣ ቱ ዱ ሊስት ገይረ ደ፣ እንታይ ገይረ እየ ክብል ዘለኒ ኢልናስ ክንሓስብ ንክእል ኣለና። ብሓሳብ ጥራይ ቲዮሪ ጥራይ ፈሊጥካዮ ሰ ወላ ሓደ ሙቭ ስለ ዘይገብረካ ማለት እዩ። ስለዚ ግብራዊ ናይ ህይወት ክእለት ምምዕባል ስኪልስ ማለት እዩ። ቁፅሪ 8 ካብ ሕሉፍ ታሪኽካ ተፈወስ። ቤቢ እዚኣ ብጣዕሚ ኣገዳሲት እያ። ቢካዝ መቸስ ወላ ኣብ ዝበለፀ ስድራ ቤት ዕበ፣ ወላ ኣብ ዝበለፀ ዓዲ ዕበ፣ it doesn't matter፣ ኩሉ ሰብ ሕዌት የድልዮ እዩ። ኩሉ ሰብ ማለት እዩ። ኣብዚ ዓበየ ይዕበ፣ ገሌኻ በቃ ስድራ ቤት ክዳሞ ብጣዕሚ ብሉፃት እዮም፣ እንታይ ጎዲልካ ንዓኻ ይብሉኻ። ንኣብነት ወይ በቃ ኣብ ከምዚ ዓይነት ቦታ ዓቢኻ፣ ኣብዚ ሃገር ዓቢኻ ዳ እሞ ይብሉኻ ገሊኦም። You know what I mean? ብዙሕ ነገራት ኣሎ። ግን ከዓኒ እቲ ንሕና በይንና ንሓልፎ ሽግር ድዩ፣ ቁስሊ ናይ ህይወት ድዩ፣ ዝተፈላለዩ ነገራት ሰብ ክርእየልና ስለ ዘይክእል ቁስልና ከመይ ጌርና ንፍውስ፣ ሕሉፍ ታሪኽና ከመይ ጌርና ንፍውስ ናይ ባዕልና ሓላፍነት እዩ። ስለዚ ሕሉፍ ታሪኽካ ተማሂርካ ክትፍወስ ከለኻ ወይ ኣብ ናይ ሕዌት መንገዲ እንተ ደኣ ሃሊኻ ንስኻ ንኢንዲፐንደንስ ወይ ከዓ ንናፅነት ትሃንፅ ኣለኻ፣ ገዛእ ነፍስኻ ናፅነት ማለት እዩ። ስለዚ ፍርሒ፣ ንሰባት ከሐጉስ ምፅዓር፣ በቃ ከምዚ ተገይረስ ክቕበሉኒ እዮም፣ ከምዚ ተገይረስ ክሕጎሱለይ እዮም ገለ ኢልካ ምሕሳብ፣ እዚ ሕጂ ሕውየት ዘድልዮ ነገር እዩ። ኣነ ከም ሰላም ከም ዘለኽዋ ብልፅቲ እየ፣ በቃ ከም ዘለኽዋ። ሰብ ከዓ ክፈትወኒ እንድሕር ዳ ኮይኖም ከም ዘለኽዋ እዮም ክፈትወኒ ዘለዎም። ዝኾነ ነገር ስለ ዝገበርኩሎም ኣይኮነን፣ ስለ ዝኾነ ነገር ስለ ዘይገበርኩ ኣይኮነን። ከም ዘለኽዋ I am deeply loved and cared for። ምናልባት ብሰባት ዘይክፍቶ ይኽእል እየ፣ it doesn't matter። ግን ውሽጣዊ በቃ ውሽጣዊ ነገር ኣሎ ንዓይ ብፍላይ like this time ኣብዚ ዒስራታትን ገለመለትን ዝኾነሉ ዘለኹ ግዜ ሲ I am really ብዛዕባ ነብሰይስ ብዙሕ ይመሃር ኣለኹ። ሓደ ካብቲ ኣዝዩ ዘጸናንዓኒ ናብ ሕይወት መንገዲ ዝወስደኒ ከዓ ኣነ I am deeply loved and cared for ወይ ከዓኒ ኣዝየ ፍቕርትን ዝሕለየላ ሰብ ምዃነይ ንነብሰይ የእምና። At least to your inner child። ኣብ ንእሽቶ ጓል ኣላ ኣብ ውሽጠይ። ነዚኣ ከዓ ኣነ ባዕለይ ስድራኣ፣ ባዕለይ ኣደኣ፣ ባዕለይ ኣቦኣ፣ ባዕለይ መሓዛኣ። You know what I'm saying? So እዚ ሓደ ካብቲ መንገዲ ሕውየት እዩ እሞ ሕሉፍ ታሪኽና ክንፍወስ ኣለና፣ ኣብ መገዲ ሕውየት ክንርከብ ኣለና። እዚ ከዓ ሓደ ካብቲ ከመይ ጌርና ናጽነትና ንሃንጽ እዩ ማለት እዩ። ናይ መጨረሻ ቁጽሪ 9 በጺሕና ኣለና። ንመጻኢኻ ራእይ ይሃልኻ። እዚ ከዓ ሓደ ካብቲ ኣገዳሲ ነገር እዩ። ስለዚ ካብ ንደቅና ጥራይ ኣጽንዕ፣ ከምዚ ግበር ገለ ካብ ንብሎም ንባዕልና ከዓኒ ብኤግዛምፕል ወይ ከዓኒ ብኣብነት ክንምራሕ ኣለና። ኣትሊስት ወላ ናይ ትምህርቲ ዕድላት ተዘይረኸብና ኣንበብቲ መጽሓፍ ንኸውን ብኸፊሉ ገለገለ ማለት እዩ። ካባይ ከምኡ ዓዳ የድልየኩምን እዩ። ኣዝየ ዝፈትወኩም፣ ኣዝየ ዘኽብረኩም። ንኻልኦት ሰባት ሼር ብምግባር ድማ ኣዕብይዋ እዛ ቻነለይ። ክብረት ይሃበለይ። ኣብ ቀጻሊ ብሰላም የራኸበና። ብሩክ ቅነ።